ተነቢባ ዶ? እዋ፣ ኣብ ኢትዮጵያ ተዘርጊሓ፣ ግን ስቲል ኣለዋ፣ ቁሩብ ዘይተዘረግሓ ኣለዋ፣ ሓደ 700-800 ዝኾና ተታሒዘን ኣቕሚጠየን ኣለኹ ማለት እዩ። ገና እምበረይ ኣዝያ ተደላይት መፅሓፍ እያ። ኣብ ኢትዮጵያ ተነቢባ ናይ ብሓቂ። ግብረ መልሲ ረኺብካ? እዋ፣ ብዙሕ። ብሓፂር ካብቲ ግብረ መልሲ ሲ እቲ ድሒሩ ማለት ሕጂ እዚ ኩነታት ናይ 2020 ምስ መፀ ሰብ ከቃልበላ ጀሚሩ ንዓ። ዋላ ኢትዮጵያውን ኣቃሊቦምላ ማለት እዩ። ሕጂ ብሶፍት ኮፒ ከነውፅኣ ተባሂሉ፣ ግን ግዜ ኣይጠዓመን። ግን እንታይ እዩ መስለኒ፣ ሕጂ ብዙሓት ኢትዮጵያውያን ናብቲ ሱር ናይ ኤርትራ ተመሊሶም ዝርእዩ ዘለዉ ኮይኑ ዝስምዓካ፣ እቲ ዝገልፅዎ ዘለዉ ማለት እዩ። ኪኖቲ ኣተሓሳስባ ገዲፍና ማለት እዩ፣ ብድሕሪኡ ዘሎ ኣተሓሳስባ ገዲፍካ፣ እንታይ እዩ እታ ኤርትራ ትበሃስ ከመይ እያ? ብሓፂሩስ እቲ ህዝባዊ ግንባርስ መን እዩ? እቲ ትማል ሻዕብያ፣ ሻዕብያ፣ ሻዕብያ ዝብሎ ዝነበሩ፣ ዘነኣእስዎ ዝነበሩ፣ ወይ ድማ ከምዚ እዩ፣ ከምቲ እዩ፣ ከምቲ እዩ ዝብሎ ዝነበሩ፣ ሕጂ ናብቲ ሓቂ መፂኦም እቲ ክውንነት ክርእይዎ ክኢሎም ማለት እዩ። እቲ ክውንነት ጥራሕ ዘይኮነ ከዓኒ ኮይኑ ስምዓኒ፣ እቲ እሶም ዘለዎ ደረጃን ንሕና ዘለናዮ ደረጃን ኣብ ክልተ ዝተፈላለየ ግዜ ኢና ዘለና ሕጂ። ስለዚ ንዑ ዘስተባህልሉ መስለኒ እሞ ብኡ ምኽንያት እታ መጋረጃ በስተጀርባ ድማ ሕጂ ኣዝያ ተደላይት መፅሓፍ ኮይና ኣላ። ብሓፈሽኡ ኩሎም መፅሓፍትኻ ከመይ እዮም ተነቢቦም ኣብዚ ሕብረተሰብ? ኣብ ዓድና ማለት እየ። ከመይ ተነቢቦም? ወላ ኣብ ውሽጥና ወፃእን ዘሎ ኤርትራዊ ክኸውን ይኽእል፣ ትግርኛ ከንብብ ዝኽእል ሰብ ብሓፈሽኡ። ከመይ ተነቢቦም? ዕቱብ ገምጋም ረኺብካ ዶ ትፈልጥ? ወይ ምስትምቓር ክኸውን ይኽእል? እዋ፣ ግን እንታይ ኣነ ኣስተብሂለ እንድዒ ነተን ካልኦት መፅሓፍቲ ከመይ ዛረቡለን ብዙሕ ኣይፈልጥን እየ። ግን ድኽመት ኣለና ናብ ከምኡ። ከምዚ ዕትብ ኢልና ንሓደ ነገር ናይ ገምጋም ናይ ምግባር ዓቕሚ ይውሕደና ይመስለኒ። ላህመታዊ እዩ ኩሉ ግዜ እቲ ዝወሃበካ ገምጋማት። ሕጂ ኣብ ናተይ ክመፅእ ከለኹ፣ ገምጋም ወይ ድማ ከምዚ ርእይቶ ዘይኮነሲ ጥራሕ ፅብቕቲ እያ እታ መፅሓፍ ጥራሕ ትሰምዕ። ገሊኡ ከዓ ከምቲ ዓንቶይ ዝበልክዮ ከዓኒ ናቱ ምኽንያታት ክህልዎ ይኽእል፣ ሚዛን ዘጉደሎ እዩ ክብለካ ይኽእል ይኸውን። ዝተፈላለየ ነገራት ኣሎ። ግን ስጋብ ሕጂ ብዛዕባ ናተይ ክዛረብ እንድሕር ደኣ ኮይነ ግን፣ እዚ ዝበሃል ገምጋም ኣይሰማዕኹን ኣለኹ ስጋብ ሕጂ ፈፂመ። ዋላ ደገ ሕጂ ዩቲዩብ እኮ ኣሎ እኮ፣ ኣብ ዩቲዩበራት እኮ መዓት ድዋና ጨፉ ክሳይ ትሰምዕ ኢኻ። ኣነ ስቲል ስጋብ ሕጂ ብዛዕባ ናተይ መፅሓፍቲ ኣብ ዩቲዩብ መፂኡ ከምዚ እዩ ዝበለ ሰብሲ ስጋብ ሕጂ ኣይበፅሓንን ኣሎ። ማዕረ ክንደይ ክፉት ኢኻ ንስኻ ርእይቶታት ንምስማዕ፣ ገምጋም ንምስማዕ? ኣዝየ ክፉት እየ ኢለ እሓስብ ንነብሰይ። ምኽንያቱ ንነብሰይ ክገልፃ ምናልባት ይሽግረኒ እዩ። እንታይ ድዩ መሲል፣ ካብ ኣነ ከምዚ እየ ምባል፣ እቲ ከምኡ ዝብለኒ ከመይ ተቐቢልዎ ርእዩ ክገልፆ ዝሓሸ ኮይኑ ይስምዓኒ። ምኽንያቱ ኣነ እንድሕር ኢለ ክሕስወኪ እየ። እንታይ ንምባል፣ ወይ ነብሰይ ከጋንና እየ ወይ ነብሰይ ከትሕታ እየ። ካብ ክልቲኡ ሓደ ክገብራ እየ ማለት እዩ። ግን እንታይ እዩ፣ ከም ኣንባቢት መጠን ንስኺ ሕጂ ምሳሌ ኣንቢብክየን ኣለኺ፣ እተን መፅሓፍቲ ሓደ ክልተ መፅሓፍ ኣንቢብክየን ክትኮን ትኽእል እየ። ዋ ኢንጂነር፣ እዛ ከምዚኣ ከምዚኣ ዝበልካያስ ከምዚኣ እንተ ትብልኒ፣ ሜይቢ ኣብኡ ክፉት ድያ ኣይክፉትን ክርእዮ ምኸኣልኩ ነይረ። ሕጂ ብዙሕ ግዜ ዋላ ኣብዚ ዕላልና፣ ንነብስኻን ንመፅሓፍትኻን ከም ሓደ ትውክለን ኢኻ ትዛረበለን ከኣ። ሕጂ ብዛዕባ መፅሓፍካ እንተሓቲተካስ እንኮላይ ምስ ነብስኻ ጸንቢርካ ትምልስ። ሕጂ እንታይ ይስምዓኒ ንኣይ ከምዚ፣ እምነታትካ፣ ርድኢታትካ፣ ገለ ብዙሓት ነገራትካ ዲኻ ኣብ መፅሓፍትኻ ተቐምጦ? ቀረባ ኮይኖም ዝስምዑኻ ንዓኻ ካብ ኪኖ ድርሰታት ወፃኢ? እወ፣ ምኽንያቱ ከምቲ ዓንቶይ ዝበልክዎ እዩ፣ ኖ? እቶም መፅሓፍቲ ሲ ናህና እዮም፣ ዝገበርናዮ እዮም፣ ዝሰራሕናዮም፣ ዝኸድናዮም ጉዕዞ ኩሉ እዮም ዝገልፁ ዘለዉ እዚኣቶም። ናተይ ናይ በይነይ ስምዒት ዝበሃል ነገር የብሉን ናብኡ። እቲ ዘሎ ኣብ ባይታ ዘሎ ንዑ እየ ዘንፀባርቆ ዘሎ ከዓነ። ናተይ ዝሕውሰሉ ነገር እውን የብሉን። እቶም ዝሕውሰሎም ነገራት እቶም ዝበልኩኺ ንዖም ከስተማቕሮ መታን እቲ መንእሰይ እሞ ነቶም ቁም ነገር ድማ ኣብ ውሽጢ እቲ ልብወለድ ንክረኽቦም ተባሂሎም ዝስርሑ ብናተይ ኣእምሮ ዝቕረፁ ኣለዉ። ኣዝየ ዝፈትዎም ከዓ ንዓቶም ኣዝየ ዝፈትዎም። ኩሎም እቶም ካራክተርስ ኣብኡ ዘለዉ እቶም ገፀ ባህርያት ብስርዓት እዮም ዝረኣዩኒ። ብጣዕሚ እየ ዝፈትዎም፣ ብጣዕሚ ከዓ የፍቅሮም። ሕጂ ክልተ ነገራት ካብኡ ትርኢ። ሓደ ታሪኻዊ ኣፍልጦ ዘለካ፣ ክንደይ ኢኻ ትፈልጥ ታሪኽ፣ ንዑ ኣብቲ መፅሓፍ ትገልፆ ማለት እዩ። እቲ ካልእ ከዓ ማዕረ ክንደይ ኢኻ ፈጠራዊ ነገር ትገብር፣ ፈጠራዊ ድርሰት ትሰርሕ ማለት እዩ። ሕጂ ኣብኡ ክልተ ነገር ኢና ንርኢ። እቲ ሓደ ፈጠራዊ ክኸውን ከሎ፣ እቲ ሓደ ከዓ እቲ ሓቀኛ ማለት እዩ። እዚኦም ክልቲኦም ግን ዝተነፃፀሉ ዘይኮኑስ ዝተዋሳሰቡ እዮም። ኣብ ሓደ ዝተጠምሩ እዮም። ሓደ ጉዕዞ ክትሪኦም እትኽእል ነገር እዩ ማለት ኢሉዥን ኣይኮኑን፣ ከም ዘየለዉ ነገር ኣይኮኑን። ንምሳሌ ብዛዕባ ስለያ እንድሕር ዳ ፅሒፈሲ ስለያስ ከተስተማቕሮ ትኽእል ኢኻ፣ ክትሪኦም ከዓ ባይታ ትኽእል ኢኻ። ምኽንያቱ ከምኡ ዓይነት ትካል ኣለካ፣ ከምኡ ዓይነት ትካል እንተለካስ እንታይ ደኣ ክሰርሕ ይኽእል ኢልካ እውን ከተመዛዝን ትኽእል ኢኻ። ደንበብካ እንድሕር ዳ ኮንካ ብሕልፊ ከዓ ንቁርብ ስጉም ዘበልካ እንድሕር ዳ ኮንካ ምስ ብዙሓት መፅሓፍቲ ከተገናዝቦም ትኽእል ኢኻ። ስለዚ ኣነን መፅሓፈይን እወ፣ ምኽንያቱ እቲ መፅሓፍ ኣነ እየ፣ ኣነ ከዓ እቲ መፅሓፍ እየ። እቲ ታሪኽ ኣነ እየ፣ እቲ ታሪኽ ከዓ ኣነ እዩ። ስለዚ ንክልቲኦም ነፃፂለ ክሪኦም ኣይክእልን እየ። ፀጋይስ ካልእ ኣይኮነን፣ እሱ እዩ። ፀጋይ ጥራሕ ኣይኮነን ግን ብምሉእ እቲ ትኡ ዘሎ እቲ ህዝቢ ሲ ማለት ኣነ ህዝቢ እየ ኢለኪ፣ ኣነ ግንባር እየ፣ ኣነ መንግስቲ እየ ኢለኪ። ስለዚ እቶም ኣብኡ ተፃሒፎም ዘለዉ ድማ ንስኺ ኣለኽዮ፣ ኣነ ኣለኽዎ፣ እሱ ኣለዎ፣ ኩላህና ኣለና ኢና ኣብቲ ጉዳይ። ነናህና እጃም ኣለና ናብኡ። ሕጂ እጃምና ክንሪኦም ንኽእል ኢና ናብኡ። እንታይ ኣበርኪተ ኢልካ እውን ከምኡ ክትሪኦም ክትርኢ ትኽእል ኢኻ። ከም ሰብ መጠን እኮ ዝገበርካዮ ነገር፣ ኲናት ተሳቲፍካ ክትኮን ትኽእል ኢኻ። ናይ 98 ኣብቲ ዝኸፍአ ሃሩር ናይ ምድረ በዳ ዓሰብ ደንከል ኣብኡ እኮ ነርካ ክትኮን ትኽእል ኢኻ። ሶ ኣብቲ መፅሓፍ ክትረኽቦ ኢኻ፣ ንነብስኻ ኢኻ ትገልፃ ዘለኻ። ስለዚ እታ መፅሓፍ ንስኻ ኢኻ፣ ንስኻ ኢኻ እታ መፅሓፍ ኢኻ ትኾን ዘለኻ ማለት እዩ። ስለዚ ብምሉእ እትኡ ዘሎ ሲ ንሕና ኢና፣ ካብ ንሕና ወፃእ ኣይኮነን። ስለዚ ኣነ እውን እንድሕር ንሕና ኮይነ ኣነ እውን እየ እታ መፅሓፍ ማለት እዩ። ስለዚ ብኸምኡ እየ ክገልፃ ዝኽእል። ሕጂ ኣብዚኦም ስምዒታትካ እዚኣቶም፣ እቲ ኣነ፣ ንስኻ፣ ንሕና ትብሎ ዘለኻ፣ ኣብዚ ኣነ ኣይኮንኩን ዝብል ሓው፣ ኣነ ኣይኮንኩን ትብል ሓፍቲ እንተረኸብካ ካባና እየ ዝብል ዘለኹ ሕጂ። እወ፣ እንታይ ድመስልኪ፣ ኣይኮንኩን እንድሕር ደኣ ኢልኒ፣ እሱ እንድዩ ወሲንዋ ዘሎ ኣይኮንኩን፣ ቅድመ ኣይኮነን፣ ይሕሱ እዩ ዘሎ። ምኽንያቱ ንቕድም ንቐዳድም እሱ ባዕሉ ኣብቲ ገዝኡ ሓወልቲ ኣላቶ እያ። እንተስ ሓዉ እንተስ ሓፍቱ መስዋእቲ ከፊሉላ እዩ። እቲ ከምኡ ዘብሎ ዘሎ ባየስ እዩ፣ ምኹራ እዩ። ስለ ዝኾረየ ጥራሕ እዩ። ክኹሪ ከሎ ከዓ ዝተፈላለዩ ምኽንያት፣ ሰሪቑ ነይሩ እውን ክኸውን ይኽእል እዩ። ሰብዚ ተኣሲሩ ነይሩ ክኸውን ይኽእል እዩ። ተኣሲሩ ወፂኡ ክኸውን ይኽእል እዩ። ወይ ተኣሲራ ወፂኣ ክትኮን ትኽእል እያ። ኣታሊላ ወይ ኮብሊላ እውን ክትኮን ትኽእል እያ። ከምቲ ኩላህና ንገብሮ ገሊኡ ቦታታት ማለት እዩ። ሶ ኮብሊልካ ዝነበርካ መፂኡ የእትወካ ኣሎ። ምኽንያቱ ወታደርካ፣ ወታደርካ ክትኩልል ኣይግባኣካን እዩ። እቲ ሕጊ ንፈልጣ ኢና ኩላህና። ስለዚ እንታይ ማለት እዩ? ነቲ ባዕልኻ ዝገበርካዮ ገበን ምዃኑ እኮ ትፈልጥ ኢኻ ጌርካዮ ዘለኻ። ግን ክትሽፍኖ ኣለካ፣ ንነብስኻ ክትሽፍኖ ኣለካ፣ ንመን ከተካፍእ ኣለካ? ነቲ ከምኡ ዝገብር ዘሎ ነቲ መንግስቲ ከተካፍኦ ክትክእል ኣለካ ማለት እዩ። ስለዚ ደይናቱ ኮይኑ ኮነን እንታይ ደኣኒ ኮነ ኢሉ ንዓኻ ክሰንፍ ምግባር ኣይናተይን ይብለካ ኣሎ። ኣይናተይን እንድሕር ዳልካ ጽቡቕ ሕራይ፣ ግን ኣፍካ ኣክበለይ ንዓይ። ኢድካን ኣፍካን ኣክብ። ኣብቲ ዝገብሮ ዘለኹ ሃገር፣ ሃገራውነት ዝሃንጾ ዘለኹ ኢድካን እግርኻን ኣክበለይ ኢኻ። እንድሕር ክትዛረብ ጀሚርካ ድማ ክምልሰልካ እየ ኣነ። ምኽንያቱ ትንክፈንኻ ዘለኻ። ኣይናተይን ኢኻ ትብለን ዘለኻ፣ ዘይናትካ ኸ ኣይምልከተካን እዩ ማለት እዩ ክትዛረብ። እንድሕር ዘይምልከታ ኮይኑ ብዛዕባ ኤርትራ ኣይትዛረብ ኢኻ። እዚ ሕጂ ብደገ ንሪኦ ዘለና ሓደ ኣካል ናቱ እዩ። ምናልባት ኣብታ ሰላይታ መቐለ ብስፍሕ ዝበለ ተገሊጹ ኣሎ። ናብኡ እቲ ኣብ ደገ ዝካየድ ዝነበረ ምንቅስቃስ፣ እዚ ሕጂ መልክዑ ቀይሩ መጺኡ ዘሎ ኣብ እምኒ ምድርባይ ዶ፣ ገለ ዶ፣ ገለ ዶ በጺሑ ዘሎ ፍራስትሬሽን ወይ ድማ ቅብጸት ክንብሎ ንኽእል ማለት እዩ። ምስ ቀበጽካ ትገብሮ ነገራት ማለት እዩ። ምስ ተሰዓርካ ትገብሮ ነገራት ማለት እዩ። ተሰዓረ ጥራሕ እዩ ሽዑ መወዳእታ ኣብ እንታይ ይኸይድ መስለኪ? ኣብ ከምኡ ዝኸይድ፣ ኣብ እምኒ ምድርባይ ዶ ገለ ዝኸይድ። እቶም ልክዕ ናህና ንብሎም ወይ ድማ ናህና ኣሕዋትና ንብሎም ድማ እቶም ከምኡ ዝብሉ ዘለዉ ድማ ንገዛእ ርእሶም ነቲ ታሪኽ ዘይናቶም ኮይኑ ይኾን፣ ናቶም እዩ እቲ ታሪኽ። ታሪኽ ናይ ኩላህና እዩ። ንኩላህና ከም ማዕረ እዩ ዝብጽሓና። ሕጂ ሓደ ሓደ ግዜ እኮ ተጋድሎ ሓርነት ኤርትራ ክንብል ከለና ቀደም እንታይ ይመስለና ነይሩ? ዳሕራይ ሕጂ ምስ ለበምና ኢና ጸቢቕና ክሳብ ቢልና ዘይናህና ታሪኽ ጌርና ንሪኦ ነርና። ግን ናህና እዩ። ንሕና እኮ መበገሲ ኣለና። እንድሕር ደኣ ህዝባዊ ግንባር ክንብል እንድሕር ደኣ ኮይና ተጋድሎ ሓርነት ኤርትራ ክንብል ኣለና። ተጋድሎ ሓርነት ኤርትራ ክንብል እንድሕር ደኣ ኮይና ፈደሬሽን ክንብል ኣለና ማለት እዩ። ፈደሬሽን ክንብል ከለና መግዛእቲ 40 ዓመት ናይ እንግሊዝ ክንብል ኣለና ማለት እዩ። 10 ዓመት ናይ እንግሊዝ ክንብል ከለና ድማ መግዛእቲ ጥልያን ክንብል ኣለና። መግዛእቲ ጥልያን ክንብል ከለና ድማ ዝግበር ዝነበረ ናይ መሳፍንቲ ትግራይ፣ ወራር መሳፍንቲ ትግራይ ከዓ ክንብል ክንክእል ኣለና። ከምኡ እናልና ኢና ንኸይድ። ሕጂ እቲ ታሪክ ናይ ሓደ ታሪክ ንበይኑ ክኾነ። ሕጂ ህዝባዊ ግንባር ክንብል ከለና ንሕና ነብስና ክንገልፆ ከለና ንሕና መቐፀልታ ናይቲ ኩሉ ዓመታት፣ ኣማኢት ዓመታት ዝኸደ ኣብ መወዳእታ ዘብፃሕና ኢና ከም ህዝባዊ ግንባር ማለት እዩ። እቲ ታሪክ ግን ናይ ኩላህና እዩ። ናቱ ንበይኑ ዝበሃል ታሪክ የብሉን። ታሪክ ህዝባዊ ግንባር ታሪክ ህዝቢ ኤርትራ እዩ። ስለዚ እቲ ትብልዮ ዘለኸ ሰብ ድማ ኣብቲ ታሪክ ኣሎ። ሎሚ ምናልባት ዓሺ ከምኡ ክብል ይኽእል ይኸውን እዩ። ወይ ኮሪ ክብለካ ይኽእል ይኸውን እዩ። ክሓርቀካ ኢልዎ ክኸውን ይኽእል እዩ። ፅባሕ ግን ዘይሩ ዘይሩ ግን ናቱ ታሪክ ምዃኑ ግን ኣይተርፎን እዩ። ናቱ ተዘይኮነ ናይ ውላዱ ክኸውን እዩ፣ ናይ ግድን እዩ። ሕጂ ኣልዒልናዮ ከለና እዚ ርእስቲ ክንዛረብ፣ ማለት ከም ዜጋታት እውን ክንዛረበሉ ስለ ዘለና፣ ኣነ ብዝመስለኒ ማለት እዩ፣ ከምዚ ኤርትራውያን ተረሓሒቕና ንረሓሓቕ ገለ ኣይኮናን። ናይ ሓሳባት ግርጭት ክህልወና ይኽእል። ንኣብነት ሰሰል እውን ከምዚ ዝኾነ ገይሩ ስለ ዝኸደ ሰብ ጥራይ ኣይኮነን ብዛዕባ ዘሎ ኩነታትና ካልእ ዓይነት ርእይቶ ክህልዎ ዝኽእል። ግን ከዓ ኣብ ሓደ ኣብ ዳዕሮ ኣፅሊሉ ብዙሓት ሓሳባት ኣልዒሉ ተማጒቱ ነናቱ ሓሳባት ሒዙ ክኸይድ ዝኽእል ሕብረተሰብ ዘዕበየና፣ ወግዕን ድግን ዘለዎ ሕብረተሰብ ዘዕበየና ሰባት ኢና መጨረሽኡ። ከመይ ንቀራረብ ምስተካ? በበይኑ ዓይነት ሓሳባት ዋላ ይሃለወና፣ በበይኑ ዓይነት ሓሳባትና ሒዝና ከመይ ኢልና ኢና ክንበሃሃል ንኽእል? እዋ፣ ኣነስ ናብ ምንታይ ምተመለስኩ መስለኪ? ምናልባት ፍተዎ ኣይፍተዎ ሰብ ህዝባዊ ግንባር፣ ህዝባዊ ግንባር ክብል ከለኹ ምናልባት ደስ ዘይብሎ ሰብ ክህሉ ይኽእል ይኸውን እንድዩ። ከምቲ ዝበልክዮ ምናልባት ባያዝ ዝተኾነ ስቕ ኢሉ ብውሽጡ ሕራኽራኻት ዘለዎ ክህሉ ይኽእል ይኸውን እዩ። ግን ኣነ ሕጂ እውን ስቲል ስጋብ ሕጂ ናብ ህዝባዊ ግንባር እየ ዝብል። እንታይ ማለት እዩ? ግንባር ማለት እንታይ ማለት እዩ? ግንባር ማለት እኮ ብዙሕ ኣረኣእያ ዝሓዘ እዩ። ናይ ብምሉእ ኣረኣእያታት ከም ገለ እሞ ንውሰዶ፣ ከም ህዝባዊ ግንባር ኣብቲ ግንባር ኮንካ እሞ ረእዮኻ፣ እቲ ሓደ ብሶቭየት መጸካ፣ እቲ ሓደ ብኣሜሪካ መጸካ፣ እቲ ሓደ በስመራ መጸካ፣ እቲ ሓደ ብኣዲስ ኣበባ መጸካ፣ ሓደ ብስዑዲ መጸካ፣ ብምሉኦም እዮም እዚኣቶም ኣብኡ ዘለዉ፣ ኣብቲ ቁራዕ ዘሎ። ናይ ብምሉኦም እዚኦም ኣረኣእያ እዚኦም ሒዙ ዝመጸ ውድብ እዩ እዚ። ግንባር እዩ። ግንባር እዩ ፈጢሩ። ግንባር ናይ መን? ናይ ኣተሓሳስባታት ግንባር፣ ናይ ኣረኣእያታት ግንባር። ሶ እዚኦም ብምሉኦም ኣረኣእያታት ኣብኡ በበሲሎም በበሲሎም እቶም ዘድልዩኻ ትወስድ፣ እቶም ዘየድለዩኻ ደጒልካዮም ትጸንሕ ማለት እዩ። ንግዜኦም ዘይኣኸሉ ክኾኑ ይኽእሉ ማለት እዩ። ግዜኦም ምስ ኣኸለኻ በብሓደ ይወፁ፣ ምስ መድረኻት፣ ምስ መድረኻት፣ መድረኻት። ኣካይዳና ኩሉ መድረኽ እዩ ነይርዎ፣ በብመድረኹ እዩ ተኻይዱ። ካብ መጀመርያ ጀሚርካ ክትሪኦ ከለኻ፣ ብሕልፊ ከዓ ህዝባዊ ሓይልታት ካብ ዝምስረት ኣትሒዙ ማለት እዩ። ኩሎም እቶም እሱ ዝኸዶም ጉዕዞታት እንድሕር ርኢኻዮም፣ ኣብ መድረኽ፣ ኣብ ዝተፈላለየ መድረኽ ዝተወሰነ ነገራት ዝግበሩሉ ዝነበረ። ሶ ሕጂ እቶም ኣረኣእያታት ኣብኡ ብምሉኦም እዮም ኣብኡ ዘለዉ። ካብኡ ኻ ሕጂ ነዚኣቶም ሓደ ጌርካ፣ ሓደ ግንባር ፈጢርካ ትመጽእ። ግንባር ክንብል ከለና ሕጂ ናይ ኣረኣእያታት ግንባር እዩ ነይሩ፣ ብናተይ ርድኢት ማለት እዩ። ስለዚ ነንሕድና ክንዘራረብ እንከለና፣ ልክዑ ኣረኣእያታት ክህሉ ይኽእሉ እዮም። እቶም ኣረኣእያታት ግን ካብ ኩንነት ዝወፁ ክኾኑ የብሎም። ኩንነትካ ትፈልጦ ዲኻ ቅድም ንቐዳድም? ህዝባዊ ግንባር ኩንነቱ ይፈልጦ ነይሩ እዩ። ጉዕዝኡ ይፈልጥ ነይሩ እዩ። ንሰዓታት ብደቃይቕ፣ ብሚሊ ደቃይቕ ይጥቀመለን ነይሩ። ኣዝዩ ሓያል ውድብ እዩ። ስለዚ ምስኡ ክትዛረብ፣ ኣብ ከምኡ ክትዛረብ እንድሕር ደኣ ኮይንካ፣ ካብቲ ክሊ ናይቲ ዘለካ ኩንነት ማለት እዩ። ንምሳሌ ኩንነት ክብል ከለኹ፣ ላዕሊ እኮ ሕጂ ሓደ ሓደ ግዜ እውን ኣብ ደገ እኮ ሓቱኻ እዮም። ንምንታይ ቅዋም ዘየሎ ክብለካ ይኽእል እዩ ሰብ። እቶ ኩንነትና ከ ንዕዮ የፍቅድ ድዩ ኢልና ኢና ንሓትት። ተመሊስና ክንሓትት ክንክእል ኣለና። ንዝኾነ ነገራት ክንሓቶም፣ ክንዛረበሎም እንድሕር ደኣ ኮይንና፣ ምስቲ መድረኽናስ ልክዕ ድዩ ዘሎ? ዘለናዮ ኩነታት ንዕዮ የፍቅደልና ድዩ ኢልና ክንሓትት ክንክእል ኣለና። እንተዘይኮነ በብዝሃበና እንድሕር ንዛረብ ኣለና ኮይንና፣ ልክዕ ኣብኡ እኮ ትዛረብ ትኽእል ኢኻ። ከምዚስ፣ ከምዚ ተትኾን ክትብል ትኽእል ኢኻ። ግን እቲ ሓደ ካብቲ ኩንነት ትወፅእ እሞ፣ እቲ ሓደ ኣብቲ ኩንነት ዘሎ ኾን ሽዑ ምርድዳእ ትስእን ማለት እዩ። ግን ብሓፈሻ እንታይ እዩ፣ ነገራት ኮፍ ኢልካ ዘቲኻ ክትገብሮም ከለኻ ውፅኢታውያን ይኾኑ። ብዘይ ምዝታይን ብዘይ ገለምታት ዝግበር ነገራት የለን። ስለዚ ነዞም ምዝታይ ድማ ብርድኢት እንድሕር ደኣ ጌርካዮም እቶም ዝሓሸ ኮይኑ ይስምዓኒ። ኣለና ድዩ የብልናን እንድሕር ደኣ ኢልክኒ፣ ብዙሕ ዘለና ኣይመስለንን። ዘለና ኣይመስለንን። ምኽንያቱ እቶም እነልዕሎም ኣርእስትታት ንዓይ ከም ጸጋይ ማለት እዩ፣ ካብቲ ዘለናዮ ኩንነት፣ ንምሳሌ ኣብ ኲናት ኢና ጸኒሕና 24 ዓመት። ካብ 98 ጀሚርና ሲ ስጋብ ሕጂ ኣየዕረፍናን። ስለዚ ኣብ ዘየዕረፍናሉ ግዜ ክኾኑ ኣለዎም እትብሎም ነገራት እንድሕር ደኣ ኣለዉ ኮይኖም፣ ምስቲ ኩነታትና ትኸዱ ድዮም ኣይከዱን እዮም? መጀመርያ ምስቲ ዘለና ሃዋሁ ደቅና ኣብ በረኻ ኮፍ ኣቢልና ኣብ ኲናት እናሓለዉ ከለዉ፣ ዶቦም እናሓለዉ ከለዉ፣ ካልእ ነገር ክንገብር ትሓስብ እንድሕር ደኣ ኣለኻ፣ ንስኻ ካብ ሪያሊቲ ወጺኻ ዘለኻ። እንድሕር ወጺኻ ኣለኻ ከኣ ኣነ ክርዳእካ ኣይክእልን እየ ሽዑ። ሕጂ ኣብኡ እንታይ ይኾን ማለት፣ ከይተረዳዳእካ ትፈላለ ኣለኻ ማለት እዩ። ሽዑ እንታይ ይብሉኻ እዞም ኤርትራ? ንኸይንረዳዳእ ተረዳዲእና ይብሉኻ። ጌጋ እዩ። ኤርትራ ንኸይረዳዳእ ኣይተረዳዲኡ ዝበሃል ኣዘራርባ እንድሕር ደኣ ኣሎ ኮይኑ ብመሰረቱ እዩ ጌጋ። እቲ ሓደ ኩንነት ዝርኢ ክኸውን ይኽእል እዩ፣ እቲ ሓደ ካብ ኩንነት ውፅእ ዝበለ ክኸውን ይኽእል እዩ። ንክልቲኦም ኣብ ሓደ ከተምፅኦም እንድሕር ደኣ ኮንካ ኸዓ ክሳይ እቲ ባይታ ክጣጣሓልካ ክኽእል ኣሎ። ባይታ ስለ ዘይተጣጣሐ ሕጂ ብዘለናዮ ኩነታት ኣብቲ ኩነታት ኣብ ካልእ ኩነታት ስለ ዘለና ምናልባት ከምኡ ዝብል ኣረኣእያታት ክህሉ ይኽእል ይኾን። ንዓይ ግን ከምኡ ይረኣየናኒ ሕጂ። ናብ ምውዳእ ገዝና ኢና ኢንጂነር። ሓፈሻዊት ሕቶ እያ። ትረኣየካ ኤርትራ ከመይ ዝኣመሰለት እያ? ሓደ መዓልቲ ደቀይሲ ወይ ደቅና ነቶም ሎሚ ክበጽሑና ዝመጹ ዘለዉ ደቂ ሓዎም፣ ደቂ ሓፍቶም፣ ደቂ እሞኦም፣ ደቂ ሓትኖኦም ክርእይዎም ዝመጹ ዘለዉ እሳቶም ከይዶም ክበጽሖም፣ እቶም ደቅና ከይዶም ክበጽሖም፣ ተዛዊሮም ክመጹ እዩ ዝረኣየኒ ኩሉ ግዜ። ካበይ ናበይ? ካብ ኣስመራ፣ ካብ ኤርትራ ከይዶም ሲ ጀርመን ድዮም፣ ኣሜሪካ ድዮም፣ ሽወደን ድዮም፣ ኩሉ ተዛዊሮም በጺሖሞም ክመጹ። እንታይ ማለት፣ ከምቲ እሳቶም ክዛወሩ ናብ ዓዶም ዝመጹ፣ እዚኣቶም ከኣ ንዕረፍቲ ኢሎም ክኸዱ ማለት እዩ። ብሓጺሩ ሓንቲ ብልጽግቲ ሃገር ክትከውን እያ ከኣ ናይ ግድን እዩ። ምኽንያቱ ምናልባት ጥልቕ ኢልና እንተ ንሪኣ ነታ ዓዲ ንኤርትራ ብዘለዋ ሪሶርስ ጥራሕ ክትናበር ክኢላ ኣላ ስጋብ ሕጂ። እዚ ዝሓለፍናዮ ዳርጋ 20 ገለመታትን ዓመት እሞ ንረኣዮ ኢና፣ ብናህና ሪሶርስ ኢና ከይድና፣ ብናህና ዓቕሚ ኢና ከይድና፣ ብናህና ክእለት ኢና ከይድና። ስለዚ እዞም ኩሎም እዚኦም ክእለታት እዚኣቶም፣ እዞም ኩሎም ዓቕሚ እዚኣቶም ኣብ ሓደ ሰላማዊ ህይወት ነይሩ እንተትኾን ከ እንታይ ምገበሩ ነይሮም ኢልና ኢና ንሓትት። ተዓጻጸፈ ነገራት ምገበሩ ነይሮም። ግን ተሓንኲልና፣ ሓንኳል ጥራሕ መጺኡ። ብዝኸድካስ ዝሕንኩለካ፣ ብዝኸድካስ ጠጠው ዘብለካ፣ ብዝደኽለካስ ከምዚ ገይሩ ዝሕዘካ ኢኻ ትርኢ ማለት እዩ። ሕጂ ኤርትራ እንታይ እያ ክትመስል ኢልና እንድሕር ደኣ ሓሲበ ኣነ፣ ከም ኤርትራ ብልጽግቲ ሃገር ኣብዚ ከባቢ ክትህሉ ኢለ ኣይሓስብን እየ። ምኽንያቱ ብልጽግና ብምንታይ እዩ ዝመጽእ እንድሕር ደኣ ኢልካ፣ ብመጀመርያ ሓድነት ናይቲ ሕብረተሰብ እዩ። ተጻዋርነት ናይቲ ሕብረተሰብ እዩ። ናይ ምግባር ዓቕሙ ከኣ ምስኡ። እዚኦም ሰለስተ እዚኦም ተደሚሮም እዮም ሃገር ሃገር ዝገብራ። እቲ ዝዓበየ ግን ሃገር ብልጽግቲ ዝገብራ ሓደ ነገር እዩ፣ ሃገራውነት እዩ። እንድሕር ሃገራውነት ዘለዎ ሃገር እንድሕር ደኣ ኮይና፣ ጉዕዞኣ ጽቡቕ እዩ ክኸውን ዝኽእል። ምኽንያቱ ኩሉ ነቲ ሃገር እዩ ዝሰርሕ። ስለዚ ሃገራውነት ድማ ንምሳሌ መን ኢኻ ክብለካ ከሎስ ኤርትራዊ ክትብል ከለኻ፣ ከምዚ ንሰምዖ ዘለና ናይ ካልኦት ሃገራት መን ኢኻ ምስ ተባህለ፣ ኣነ ኦሮሞ የብለካ፣ እቲ ሓደ ኣነ ኣምሓራ የብለካ፣ እቲ ሓደ ሳይ ኣብ ከምኡ እንድሕር ደኣ ኣለኻ ኮይንካ፣ ደን ሃገር ክትስጉም ኣይትኽእልን። ስለዚ ኤርትራ ኣብዚ ቀረባ መጻኢ ከማን ርሑቕ ከይከድና ማለት እዩ። ኣብዚ ቀረባ መጻኢ ሓደ ወዲእና ኢና። ማንም ሰብ ክፈልጦ ዘለዎ ማለት እዩ፣ ኮይኑ ይስምዓኒ ብናተይ ርድኢት ማለት እዩ። እዚኦም ምናልባት ቅድሚኡ፣ ቅድሚ ምውዳእና እዛ መጽሓፍ እዚኣ እውን ንገዛእ ርእሱ እቲ መዛዘሚ ናይቲ ኲናት እያ ትነግረና። መጽእ ኢና። ኦኬ፣ ሕጂ እንታይ ክብል ደልየ፣ እቲ ጉዕዞ ከድናዮ ወዲእናዮ ኢና። እተን ተሪፈናና ዘለዋ ቁሩብ ነገራት እየን። እዘን ቁሩብ ነገራት ድማ ንዐን ድማ ደሓነ ቀስ ኢልና ከነርክበለን ኢና። እሰን ምስ ተወድኣ ኢና ሽዑ ንጅምር ማለት እዩ። ናብ ነብስና ነቃልብ። ስጋብ ሕጂ ንነብስና፣ ኣብ ነብስና፣ ኣብ ውሽጥና ኣይቃለብናን። ከነቃልብ ከዓ ዕድል ኣይረኸብናን። ንኸይነቃልብ ኢና ከዓ ንዚ ኩሉ ኣደራዕ ዝመጽእ ዝነበረ። እተን መጽሓፍቲ እውን ንዐን ዝገልጻ ዘለዋ እኮ። እዚ ኩሉ ዘጋጥመና ዝነበረስ እዚ ንኸይንኸውን እዩ። ከምዚ ከይንኸውን። መንእሰያትና ከምዚ ከይኮኑ። ምሁራት፣ ጽቡቕ ስራሕ ዘለዎም፣ ጽቡቕ ዝነብሩ፣ ገዛ ዘለዎም፣ ሓዳር ክገብሩ ዝኽእሉ፣ ክወልዱ ዝኽእሉ ንኸይኮኑ ኣብ ሓደ ሃዋሁ፣ ኣብ ናይ ሰላም፣ ኣይ ሰላም፣ ኣይ ኲናት ሃዋሁ ጠጠው ኢልና ንኽንነብር ዝሓስቡ ዝነበሩ እዮም። ግን እሱ ተሰጊሩ እዩ ሕጂ። ከምኡ ዝበሃል ካልኣይ ግዜ ክመጽእ እዩ ዝብል እንድሕር ደኣ ኣሎ ኮይኑ፣ ደሓን ሰብ ብርክን ንሪኦ። ሕጂ ግን ወዲእና ኣለና ናብኡ። ስለዚ እታ ትመጽእ ኤርትራ ከዓ ብኡ መጠን እያ ክትከውን ትኽእል። ጽብቕቲ። ኣበርክቶኻ። ኣነ እንታይ እሞ ኣበርኪተላ ደበርኩ ኩላ ነገር እየ። እሳ እታ ትብላ ዝፀናሕካ ኤርትራ ኖ ትመፅእስ እንታይ እዩ ኣበርክቶኻ እዩ ዝሓተካ ዘሎ። እቲ ኢንጂነር ተቐቢፁ ድዩ? ደራሲ እዩ ተሪፉ? ኣይመስለንን። ንሱ ግዜኡ ሓሊፉ። ሕጂ እኮ እንታይ ድዩ ፀጋይ እኮ ነኖ ኤናይ እዮም እቲ ፀጋይ እንዲ ዝደልዮ ዘሎ ስቲል ስጋብ ሕጂ ኤናይ እዩ። እቲ ኢንጂነር ዝበሃል ፀጋይ ተማሂሩ ብትምህርትን ገለመልታት ዘምፅኦ ድዩ ዋላስ እቲ ሕጂ ዘሎ ፀጋይ እቲ ደራሲ እዩ? ነናይ ምዃኑ ክረኽቦ ኣይከኣለን ኣሎ ገና። ምናልባት ንዑ ምስ ረኸቦ ክዛረብ ይኽእል ይኸውን፣ ፅባሕ ሲ ዝኣበርክቶ ክገብረ ክብለካ ይኽእል ይኸውን እዩ ምስ ረኸቦ። ሕጂ ግን ኣበይ ዘሎ መስለካ? ኣብ ሓደ ቅልውላው እዩ ዘሎ። እቲ ናይ ብሓቂ ፀጋይስ መን እዩ ነይሩ? እሱ ድዩ እቲ ድዩ ዋላ እዚ እዩ? ስለዚ ኣነ መን ክኾነልካ ትደሊ እንተ ትብለኒ፣ እዚ ሕጂ ዘሎ ፀጋይ ክኸውን እዩ ዝደሊ። ምኽንያቱ ብሕጂ ብዙሕ ነቲ መንእሰይ መፅሓፍ ክበርክተሉ ይኽእል እየ ኢለ ሓስብ። ምናልባት ብሓቂ እንድሕር ደኣ ኮይኑ ድማ ኣበርክቶ ናተይ ናብቲ መንእሰይ ክኸውን ይደሊ ኣነ ሕጂ። ነቲ መንእሰይ ወለዶስ ካበይ መፂና፣ ናበይ በፂሕና፣ ናበይ ንኸይድ ኣለና ንዑ ክነግሮ ኩሉ ግዜ። ምኽንያቱ እቲ ንቕሓት እቲ ምስ ዝህልዎ እዩ ሓያል ዝኸውን። እንድሕር ንቕሓት ኣሎ ኮይኑ ኩሉ ግዜ ሓያል ኢኻ ትኸውን። መንእሰይ ናህና ከዓ ሓያል እዩ። ንግዜኡ ክንብሎ ንኽእል ኢና፣ እንታ እዚኣቶም ስቕ ኢሎም እዞም ከምዚ ዝገብሩ ገለ ክትብሎ ትኽእል ኢኻ። እቲ ከምኡ ዝበልካዮ ግን ኣርኢካ ኣሎ ሕጂ። ኣብ ደሙ እንታይ ከም ዘሎ፣ ኣብ ጂኑ እንታይ ከም ዘሎ ርኢካ፣ ሓያል ምዃኑ ይርኢካ። ልዕሊ ንስኻ ትሓስቦ ዝነበርካ ኮይኑ ጸኒሕካ። ኦኬ? ሶ፣ ነዚ ሓያል እዚ ደኣ እሞ እንታይ ኢኻ ክትገብረሉ ዘለካ? ነዚ ሓያል ንምንታይ ከም ዝሓየለ ክትገልጸሉ ክትክእል ኣለካ። ምእንቲ ጽባሕ ንግሆ ኣዝዩ ሓያል ክኸውን ማለት እዩ። ኩሉ ግዜ ጥንቁቕ ክኸውን ማለት እዩ። ኩሉ ግዜ ብድሕሪኡ ዝመጾ፣ ብድሕሪኡ ዘሎ፣ ብደቡብ ዘሎ ነገርሲ ኩሉ ግዜ ጥዑይ ከም ዘይመጾ ክፈልጥ ክኽእል ኣለዎ። ስለዚ ንዑ ኩሉ ግዜ ቁሩብ ክኸውን ክኾን ኣለዎ። ቁሩብ ንክኸውን ከዓ እንታይ ክገብረሉ? ታሪክ ክጽሕፈሉ ክኽእል ኣለኒ። መጽሓፍቲ ክጽሕፈሉ ክኽእል ኣለኒ። ኣነ ጥራሕ ኣይኮንኩን፣ ኩሉ እቲ ንኸምኡ ከበርክት ዝኽእል ኢደይ ኢድካ ኢሉ መጽሓፍቲ ክጽሕፈሉ ክኽእል ኣሎ፣ ታሪክ ክነግሮ ክኽእል ኣሎ፣ ሓያል መታን ክኾን። ታሪክ ዝዓጠቐ ህዝቢ ጥራሕ ከዓ እዩ ሓያል ዝኸውን። ታሪክ ዘይብሉ ህዝቢ ሓያል ክኸውን ኣይክእልን እዩ። ስለዚ ንሕና ከዓ ሰብ ታሪክ ኢና። ካባኺ ጀሚሩ ኩላትኩም መንእሰያት። ስለዚ ኩሉ እዚ መንእሰይ እዚ ሲ ታሪክ ሒዙ ዘለዎ ነፍሲ ወከፍ ናቱ ታሪክ ምስቲ እኩብ ታሪክ ዘለዎ እዩ። ስለዚ ንምንታይ ሓያል ዘይኮን? እቲ ሓይሊ ስኢኑ ዘሎ እኮ ናይ ታሪክ ናቱ ምዃኑ ስለ ዘይፈልጥ ዘሎ እኳ እዩ። ኣብ ገሊኡ ነገራት ንሪኦ፣ ኣብ ገሊኡ ሃገራት ንሪኦ ዘለና፣ ብትንትን ንሪኦ ዘለና ሲ ነቲ ናይቲ ሃገር ታሪክ ናቱን ዘይናቱን ምዃኑ ክፈልጥ ስለ ዘይክእል ዘሎ እዩ። ብሕፅር ዝበለ ኣብ ኢትዮጵያ እንድሕር ደኣ ኸይና ንኦሮሞ ናይ ኢትዮጵያ ታሪክ ተልክየስ ንዓይ ይምልከተንን ይብለኪ። ብምንታይ ሓያል ክኸውን እንድሕር ደኣ ናቱ እንድሕር ደኣ ኮይኑ ታሪክ? ከም ኣብነት እየ ዝብል ዘለኹ፣ ንዖም ክትንክፍ ኢለ ኣይኮንኩ። ግን ንሕና እቲ ታሪክ ነፍሲ ወከፍና ዝገበርናዮ ዝኸድናዮ ታሪክ፣ ነፍሲ ወከፍ መንእሰይ ሲ ኣብቲ ታሪክ ኣሎ፣ ናቱ እዩ። ምናልባት ኣይለለየን ክኸውን ይኽእል እዩ ሕጂ ብሰዓት እዚ ብዝተፈላለየ ምኽንያታት ዘለና ፀቕጥታት ድዩ ብገለ ድዩ ብገለ ድዩ ኣይለለየን ክኸውን ይኽእል እዩ። ድሕሪ ቁሩብ ግዜ ግን ያ ምስ ለበመ ዕድመ ምስ ወሰኸ ግን ናቱ ምስ ኮነ ምስ ረኣዮ ብዝበለፀ ክሰርሓ ድዩ። ስለዚ ናተይ ኣበርክቶ ክኸውን ይኽእል ኢለ ዝሓስቦ ናብቲ እታ ዝሪኣ ፅብቕቲ ኤርትራ መፅሓፍ ምፅሓፍ እዩ። ክንድዚ ብዙሒ መፅሓፍ ኣብ ክንድዚ ዓመታት ኣብ ሃገር ዘለና ናይ ማሕተም ክብደት ቀሊል ኣይኮነን ማለት እዩ። እዚ መፅሓፍ ከተሕትም ሲ እቲ ድሕለፍ መስርሕ ገለ ስለ ዝፈልጦ እውን ቀሊል ኣይኮነን። ፅቡቕ ዝሽየጠልካ ስለ ኣሎ ድዩ? እዋ፣ ሕጂ እንታይ እዩ ኮይኑ ዝስምዓኒ፣ ትሕዝቶ ናይቲ መፅሓፍ እንዲ ዝውስኖ። ዝኾነ መፅሓፍ እኮ ኣብ ዕዳጋ ክትወፅእ እንድሕር ደኣ ኮንካ ትሕዝቶኻ እዩ ዝብል። ካብኡ ናብኡ ክትፈላለ ትኽእል ኢኻ። ካብ ደረስቲ ናብ ደረስቲ ያ ናይ ኣንባባይ ናይ ምርካብ ክፈላለ ይኽእል ይኸውን እዩ። ምኽንያቱ እቶም መፅሓፍቲ እዮም ዝፈላለዩ ካብ ባዕላቶም። ንስኻ ኣይኮንካን፣ ከም ሰብ ኣይኮንካን። ተስፋይን ጸጋይን እንድሕር ደኣ ኣምፂኻዮ ኣብ ሓደ መሰላል ክኾኑ ይክእሉ ንኾኑ። ምኽንያቱ ተስፋይ ቅድም ኢሉ ዝጀመረ ፅቡቕ መፅሓፍቲ ዝፀሓፈ ውሩይ ክኸውን ይኽእል እዩ። ምስ ናቱ ማዕረ ማዕሪኡ ክሸይጥ ኣይክእልን ክኸውን ይኽእል። ወይ ድማ ምስ ካልእ ሓደ ደራሲ፣ እቲ ካልእ ደራሲ ከዓ ምናልባት ማዕረ ማዕረ ኣይሸይጥን ክኸውን ይኽእል። ሕጂ እንታይ ኩሉ ግዜ ትሕዝቶ ናይቲ መፅሓፍ ይውስኖ እዩ ኣብቲ ሕብረተሰብ ማለት እዩ። መፅሓፍትኻ ከመይ ይሸየጥ ኣሎ እንድሕር ደኣ ኢልክኒ፣ እወ ፅቡቕ። እተን ተወዲአን ዘለዋ፣ እተን ደየለዋ ከማንሲ ስቲል 10 ግዜ ይሕተተለን፣ ደይተሕትመን ይበሃል። ምኽንያቱ ንምንታይ ከምኡ ኮይኑ ኢለ እንድሕር ሓሲበ፣ ኩላህና ናብ ታሪክ ስለ ዘለና ከይኮኑ፣ ኩላህና ነንሃና እጃም ስለ ዘበርከትናሉ ክኾኑ፣ ኩልኹም መንእሰያት ኣብ ኣገልግሎት ዘለኹም ኢኹም። ብዝተፈላለየ ምኽንያታት ኣብ ኩናት ተኻፈልኩም ክትኮኑ ትኽእሉ ኢኹም። ስለዚ ነቲ መፅሓፍ ከተንብብ ከለኻ ንነብስኻ ስለ እትረኽቦ ሶ ተስተማቕሮ ማለት እዩ። ስለዚ ብኡ ምኽንያት ኣብቲ ዕዳጋ ናይ ብሓቂ ፅቡቅ እየን ዝኸዳ ዘለዋ፣ ፅቡቅ ተቐባልነት ከ ኣለዎ እተን መፅሓፍቲ። ዝነብር ከ ይመስለካ ዶ እቲ መፅሓፍቲ? ሕጂ ፅቡቅ ይሽየጥ ኣሎ። ዝነብር ከ ይመስለካ ዶ? እንታይ ማለት እዩ ዝነብር? ሕጂ ዝነብሩ ኣለዉ፣ ሊትሬቸር ሲ ዝነብር መፅሓፍቲ ኣለዉ። ኮመርሻል ከ ኣሎ ዝሽየጥ ግን ዘይፀንሕ መፅሓፍቲ። ኣበይ ትሪኦም ንመፅሓፍትኻ ብወገንካ ማለት እዩ? እዋ። ንናይ ኣንባቢ ገዲፍና። እወ፣ ኣነ ዝነብሩ ኢለ እየ ዝሓስብ። ምክንያቱ ንምንታይ ዘንብሮም ነፍሲ ወከፍ ኣካል ናይታ መፅሓፍ ስለ ዝኾነ ማለት እዩ። ፅባሕ ንኮ ከዓ ኣካላ ክኸውን እዩ፣ እቲ ዝመፅ ዘሎ ትውልዲ ከዓ ኣካላ ክኸውን እዩ እኮ። ምክንያቱ እሱ እውን ኣገልግሎት ክገብር እዩ፣ ወታደር ክኸውን እዩ፣ ካልእ ስራሕ ክህልዎ እዩ፣ PhD ክገብር ይኽእል፣ ማስትሬት ገይሩ ኮታ እቲ ሃገርስ ከመይ ኢላ ከም ዝመፀሲ ናቱ ኣካል እያ። ናቱ ኣካል ስለ ዝኾነ ኩሉ ግዜ ከንብቦ ከሎ ክሕደሶ ይኽእል እዩ። ከምቲ ዓንቶይ ዝበልና እዩ፣ እቲ መፅሓፍ ክልተ መፅሓፍ እንዲ ዘሎ፣ ንምሳሌ ኣብዚ ናይ ታሪክ እንድሕር ዳሪና፣ ሓደ ብመፅናዕቲ ዝመፅእ ናይ ታሪክ መፅሓፍቲ ኣሎ። እዚኦም ድረቕ ዝበሉ እዮም። ድረቕ ዝበሉ ማለት እንታይ ማለት እዩ? ከተንብቦም ከለኻ እቲ ኣንባባይ ንገለ ዝጥቀመሎም፣ ንሪሰርች ንገለ ምታት ትጥቀመሎም ማለት እዩ፣ ንምምርማር ገለ ትጠብለሎም ማለት እዩ። እዞም መፅሓፍቲ እዚኣቶም ግን ከምዚ ኣብ ማንም ዓለም ዝፀሓፉ ታሪካዊ ልብወለድ እዮም። ሶ እቶም ኣብኡ ዘሎ ካራክተርስ ልብወለዳዊ ስለ ዝኾኑ እሞ እቶም ምዝንታው እውን ገዛእ እርሱ እቲ ምዝንታው እውን ልብወለዳዊ ዓይነት ትሕዝቶ ስለ ዘለዎ ቀፃልነት ክህልዎም ኢለ እየ ዝሓስብ ኣነ እተን መፅሓፍቲ። ምክንያቱ ዝኾነ ጀነሬሽን መፂኡ ከንብቦም ይኽእል እዩ፣ ከዋስቦም ይኽእል እዩ ምስ ነብሱ ኢለ ይሓስብ ማለት እዩ። ስለዚ ቀፃልነት ዝህልዎም እዩ። ሰላይት ኣብ መቐለ ብPDF ዝነበረት ብመፅሓፍ ተሓቲማ ኣላ። ሓዳሽ መፅሓፍ ከ ኣላትካ ኣብዚ ተላልየና ደስ ምበለኒ። እዚኣ ከዓ ብዘይ መመረቕታ እያ ወፂኣ መስለኒ ኣደ። እወ፣ ኣነ ድሒረ እየ ፈሊጠያ። ኣብ ብዙሕ ናይ ዕዳጋ ቦታታት እውን ኣይረኸብክዋን። ሕጂ ብዛዕባ ምንታይ እያ፣ እንታይ እያ ትብል፣ እንታይ እያ ትመስል፣ ንሾ ተትነግረና ደስ በለን ነይሩ። ድሕሪ እዛ ሓዳስ መፅሓፍካ ተላልየና። እንታይ ዓንቶይ ጀሚረያ ነይረ ኣብ ግዜ ኮሮና ሲ፣ ግዜ ኮሮና እንታይ ክገብር ኢለ እየ ሓሲበ፣ ብኸመይ ክጥቀመላ እታ ግዜ ኢለ ሓሲበ። እዘይ ኣደ እያ መጀመርያ መፅያትኒ ከም ሓሳብ። እዛ ኣደ ክፅሕፋ ኢለ ጀሚረያ። ኣደ ንነፍሰይ ንምፍታሽ ከምተን ካልእ ቀዳመይቲ መፅሓፍ ንክፍትሽ ኢለ ዝፀሓፍክዋ፣ እስኪ ካብቲ ፖለቲካ ወፃእስ ክፅሕፍ ይኽእል ድየ፣ ካብ ስለያ ወፃእ ክፅሕፍ ይኽእል ድየ፣ ካብ ናይ ታሪካዊ ልብወለድ ወፃእስ ክፅሕፍ ይኽእል ድየ ኢለ ንነፍሰይ ክፍትሻ ነይርኒ። ሕጂ እዚኣ ልብወለዳዊ መፅሓፍ እያ፣ ፒርሊ ልብወለድ እያ፣ ግን ካብ ክውንነት ዘይወፀት ልብወለድ ማለት እዩ። ሕጂ ገሊኡ ልብወለድ ኣሎ ካብ ክውንነት ወፀካ፣ ዋላ እቶም ቃላት ከማንሲ ክትዛረበሎም ከለኻ፣ ሕጂ ንምሳሌ ናይ ፍቕሪ ቃላት ክትዛረብ ከለኻስ ሞት ኩልኪ ገለ ክትብል ከለኻ ክሳይ ኣይኮነና፣ it's not real ማለት ሓቂ ይኮነ። ሞት ኩልኪ ብልክስ ኣይመፀንን እዩ ንዓይ ንዑ። ግን ብካልእ ቃላት ክገልፆም ይኽእል እየ። እንታይ ትብሎ? ብጥዑም፣ እስከ ብጥዑም ቃላት ሲ ክገልፆም ይኽእል እየ። ሕጂ ዋላ ብልክዕ እንተዘየምፃእኽዎም፣ I think ምናልባት ነዚኣ ምስ ኣንበብክያ ኣብኡ ክትረኽብዮም ትኽእሊ ትኾኒ፣ ዋላ ንፀጋይ እውን ኣብኡ ክትረኽብዮ ትኽእሊ ከም ሰብ። ምክንያቱ እዚኦም ከምዚኦም ዓይነት መፃሕፍቲ ካብ ሰባት ኢኻ ተምፅኦም ተሓለፎ ተመክሮ ኣብ ሓዳር፣ ብሓፂርስ ኣብ ሓዳር ተሓለፍናዮ ተመክሮታት እዩ እዚ። ሓንቲ ስድራ ቤት፣ ስደተኛ ስድራ ቤት እያ። ስደተኛ ክብል ከለኹ ኣብ ጀርመን ዝነበረት፣ ካብ ጀርመን ዓዳ ሃገራ ነፃ ምስ ወፀ፣ ኤርትራ ነፃ ምስ ወፀ ትመፅእ ማለት እዩ። ሽዑ ኣብዚ ምስ መፀት ደጋጥማ ሕልኽላኽ ናይ ሓዳር እዩ። እታ ኢንጂነር ፀጋይ ዶ ትበሃል ትኸውን? እዚኣ ድሓነ ዘንበባ ሰብ ባዕሉ ይግለፃ። ግን እንታይ ክብል ደልየ ሕጂ፣ ነብሰይ ድፈተሽኩላ እያ። ብጀካ ካብኡስ ካልእ ክፅሕፍ ከም ዝኽእል ኣረጋጊፀ ኣለኹ ማለት እዩ። ሕጂ ኩሉ ግዜ ንነብሰይ እየ ዝፍትሽ ዘለኹ ኣነ። ክንደይ ክኸይድ ይኽእል ምስ መፅሓፍቲ? ስለዚ በቲ እንተዘይፅሒፈስ በቲ ክፅሕፍ ይኽእል ድየ? በቲ እንድሕር ዘይብለ ክትርጉም ይኽእል ድየ? ተርጊመ ከውፅእ ይኽእል ድየ? ናይ ቋንቋ ክትርጉም ይኽእል? ኣምሓርኛ ፈቲነዮ ረኺበዮ ኣለኹ። ስለዚ ሰለስተ ነገራት ረኢና ኣለና ማለት እዩ። እቲ ሓንቲ መፅሓፍ ክፅሕፍ ይኽእል እየ። እታ ካልኣይቲ እዚ ፖለቲካዊ ሓዘል፣ ታሪክ ሓዘል፣ ስለያ ሓዘል ማለት እዩ። እታ ካልኣይቲ ከርትዕ ይኽእል እየ፣ ናይ ኣሕመድ ጣህር ባዱሪ ኣርቲዐ ማለት እዩ። እታ ሳልሰይቲ ውፁእ ልብወለዳዊ መፅሓፍ ካብ ማሕበራዊ መፅሓፍ ማለት እዩ ክፅሕፍ ይኽእል እየ፣ እዛ ኣደ በዓላ ማለት እዩ። ካልእ እውን ዘርታዕኳ መፅሓፍ እውን ኣላ፣ ታሪክ ፃዕዘጋን ሃዘጋን ትብል ኣላ፣ ኣርቲዐ ኣለኹ ማለት እዩ። ካብ ኣምሓርኛ ናብ ትግርኛ፣ ካብ ትግርኛ ናብ ኣምሓርኛ ተርጒመ ኣለኹ። ስለዚ ሰለስተ ዲስፕሊን ሒዘ ኣለኹ ማለት እዩ፣ ክገብር ይኽእል እየ ማለት እዩ። እታ ራብዓይቲ ዲስፕሊን ድማ ንሕጂ ካብ ጀርመን ናብ ትግርኛ ምትርጓም መፅሓፍ ማለት እዩ። እሳ እውን ተወዲኣ ኣላ ሕጂ ብዝቐረባ ግዜ ዝመፅእ ዘሎ ዓመት ምናልባት ኣብ ዕዳጋ ክትመፅእ ትኽእል ትኾን እያ። ስለዚ ካብ ጀርመን ናብ ትግርኛ ከዓ ናይ ምትርጓም ብቕዓት ኣጥርየ ኣለኹ ማለት እዩ። ስለዚ ንነዊሕ ግዜ ከስራሐኒ ዝኽእል ሞያ ዳርጋ ዝሓዝኩ ኮይኑ ይስማዓኒ። ሶ እዚኣ ከምዚ ዝበልኩኺ ኣብ ናይ ኮሮና እያ ተፃሒፋ። እታ ሰላይት ኣብ መቐረ እውን ኣብ ናይ ኮሮና ግዜ እየን ተፃሒፈን። እዚአን ሓደሲ እዚኣ ብዘይ መመረቕታ እያ መፅያ፣ ምክንያቱ ሽዑ ክልቲአን ተደራሪበን ስለ ዝነበራ ምስታ ሰላይት ኣብ መቐለ ብዘይ መመረቕታ ኣውፂእናያ ማለት እዩ። ሓዳሽ መፅሓፍ ከ ኣላትካ ከተላልያ ዕድል ክህበካ? ገና ኣይተዘርግሐትን ዘላ ምሰን። እወ፣ እዚኣ ከምቲ ኩሉ ግዜ ብመጀመርያ ብኣውሮጳ ትዝርጋሕ ብያ ተዘርጊሓ ዘላ። እዛ መፅሓፍ እዚኣ ከም ኣርእስታ እውን ከም ትሪኣ ዘለኺ ዝተለውየት ሴፍ እያ ትብል ዘላ። እታ ቀዳመይቲ ተርእናያ ሰላይት ኣብ መቐለ ትብል፣ እዚኣ ኸ ዝተለውየት ሴፍ ማለት እዩ። ሶ ሰላይት ኣብ መቐለ ስጋብ 2020 ተብፅሓና፣ ስጋብ እታ ናይ መጀመርያ ሮኬት ዝተተኮሰልና ካብ ህወሓት ማለት እዩ። እዚኣ መፅሓፍ እዚኣ ድማ ካብ 2020 ስጋብ 2023 ዘሎ ግዜ ተምፃና ማለት እዩ። ብሓፂሩ መቐፀልታ ናይ ሰላይት ኣብ መቐለ እያ እዚኣ። እቲኣ 2020 ጠጠው ኢላ፣ እዚኣ ኸ ካብ 2020 ጀሚራ ስጋብ ሕጂ እቲ ኩናት ብኸመይ እዩ ተኻይዱ? ኣብቲ ኩናት በዓል መን እዮም ኢንቮልቭ ገይሮም? በዓል መን እዮም ይዋስኡ ነይሮም? ምናልባት ብዜናታት ብገለ ብሜድያ ትርእይዎ ነይርኩም ትኾኑኹም። እቲ ኩናት ኣብ ጀመረሉ ኣብ ሰለስተ መድረክ ክንሪኦ ንኽእል ኢና። ኣብቲ ቀዳማይ መድረክ ተጀመረሉ ህወሓት ክንድቲ እቲ ቴሌቭዥን ዝረኣዮ ዝነበረ ከም ዘይኮነ ኢና ፈሊጥና። እቲ ግዝፉ ማለት እዩ፣ እቲ ሓይሉ፣ እቲ ኩሉ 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 ነገሩ፣ ዋላ እቲ ዘረብኡ፣ እቲ ቃላቱ፣ እቲ ዓንቶይ ዝበልኩ እዩ። ሕጂ ጸላይ ብክልተ ነገራት ኢኻ ኣብ ኩናት ክልተ ነገራት ክህልዎ ኣለውኻ። እቲ ሓደ ንደገ ወፂኡ ቦቦ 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 ዝብል እዩ። እቲ ሓደ ከዓኒ ድኹም ኮይኑ ዝኸይድ እዩ። ድኹም መሲሉ ዝኸይድ ማለት እዩ። ሽዑ መን ክዕወት ሓዲኡ ክትሪኦ ኢኻ። ሕጂ መብዛሕትኡ ግዜ እቲ ቦቦ ዝብል ካብ ብቕዓት ምስኣን፣ ካብ ነፍሰ ምትእማን ዘይምህላው፣ ካብ ነፍሰ ምትሓት ዝለዓሉ ነገራት እዮም። እንድሕር ደኣ ንኢትዮጵያ እንድሕር ደኣ ርኢና ከም ኢትዮጵያ ሲ ኩሉ ግዜ ምስ ፈከረት እያ። ዋላ ካብ ቀደም እቲ ናታቶም ባህልስ ናይ ፈኸራ ባህሪ እዩ። ንሕና ኸዓ ናይ ፈኸራ ባህሪ ኣይኮናን። ያውም ከማን እንድሕር ክፍክር እንድሕር ደኣ ሰሚዕካ፣ "ኣታ እንታይ ኢኻ ኣብዚሕኻዮ?" እብለካ እዩ ሰብ። ንሕና ኤርትራዊ ኣይፈቱን እዩ፣ ፈኸራ ኣይፈቱን እዩ። እንድሕር ሓፍ ሓፍ ኢልካ ከማን፣ "እንታይ ኮንካ ሓፍ ሓፍ ሓፍ?" ዝብለካ፣ ዋላ እቲ ንእሽቶ እዩ ከምኡ ዝብለካ። ካባኻ ብዓቕሙ እኮ ተሓተ። ግን ፈኸራ ኣይፈቱን እዩ። ባህርና ፈኸራ ኣይፈቱን እዩ። ፈኸራ ኸዓ ኣይንገብርን ኢና ንሕና። እቲ ንገብሮ ነገራት ክንገብሮ ንኽእል እንድሕር ደኣ ኮይንና ንገብሮ፣ ንገብሮ ኸዓ ኩሉ ግዜ ኸዓ ምስ ገበርና ኢና። ሕጂ እዛ መፅሓፍ ዝተለውየ ሴፍ፣ ባዕላ እታ ኣርእስቲ እውን ዝተለውየ ሴፍ ክንሪኣ ከለና፣ እቲ ሽዑ ኣብታ ቀዳመይቲ እንድሕር ከይድና፣ እታ ናይታ 2020፣ ህወሓት ኣብ ክልተ ሰሙን እዩ ካብ መቐለ ወፂኡ። ተጓሕጒሑ ወፂኡ። ንቆላ ተንቤን ወሪዱ። ኣብ ቆላ ተንቤን ተኣኪቡ ነይሩ። ኣብኡ ምጠፍአ ነይሩ ከማን። ዝከኣል እንተትኾን ከማን ምኸደ ነይሩ ነይሩ። ኦኬ? ሶ፣ ኣብኡ ዝተረኣየ ላዕልን ታሕትን ናይተን ሓያላት ሃገራን ናይ ኣውሮጳ በልዮ፣ ኣውሮጳ ሕብረት በልዮ፣ ኣሜሪካ በልዮ፣ ንርእሱ ታሪኽ እዩ። ንርእሱስ ድራማ እዩ ክትብሎ ትኽእል። ተጓዮም እዮም ከድሕንዎ። ኮይኑ ከዓኒ፣ ኤኒወይ፣ ካብ መቐለ ተሳሒቡ፣ ደን መፂኦም ከዓ መሊሶም ከዓ ኣትዮሞ ኸዓ። ሽዑ ከዓ መሊስና ከዓ ኮቦሮ ከዓ ሰሚዕና ከዓ ድራማ ከዓ ንሰምዕ ጀሚርና፣ ናይ ኩናት ድራማ ከዓ መፂኡ ከዓ መሊስካ። ከምዚ ክንገብረኩም ኢና፣ ክንክዕወልኩም ኢና፣ ክንክስክሰልኩም ኢና ከዓ መፂኡ ከዓ መሊሹ። ሶ፣ ካልኣይ መድረኽ ናይ ኩናት ከዓ ተኻይዱ። እታ ካልኣይቲ መድረኽ ካብ ሰነ ስጋብ መስከረም ዝነበረት ማለት እዩ። ህወሓት ዳርጋ ስጋብ ደብረ ታቦር በፂሑ ገለምታ ዝነበረሉ ግዜ እዩ። ከቢድ ኩናት ተኻይዱ ማለት እዩ። ሽዑ እውን ሰሚዕና ኢና። ክበፅሖ ከሎ ንኣዲስ ኣበባ በፂሖም ክሕዝዋ እዮም። ኣልጀዚራ በልዮ፣ CNN በልዮ፣ ገለ በልዮ፣ ብምሉኦም እዚኣቶም እዮም ጨዲሮም ሽዑ። በቃ፣ መንግስቲ ኢትዮጵያስ ክግልበጥ እዩ፣ ተወዲኡ። እሱ ምስ ተገልበጠ ከዓ ኤርትራ ክትህረም እያ። እዚ ነይሩ እቲ ኣተሓሳስባ። ሶ፣ እታ ካልኣይቲ ኩናት ማለት እዩ። ናብታ ሳልሰይቲ ኩናት እንድሕር ደኣ መፂና ከዓኒ ብዝበለፀ ብንፁር ንሪኦ ማለት እዩ። እቲ እቶም ናይ ደገ ሓይልታት ማዕረ ክንደይ ምትእትታው ከም ዝነበሮም ኣብ ውሽጢ እቲ ኲናት ማለት እዩ። እቲ ኲናት ብቐንዱ ምናልባት ንኢትዮጵያ ዝመስሎ ሰብ ተሎ ኮይኑ ያ ክዕሾ ይኽእል እዩ። እቲ ኲናት ብቐንዱ ኣንጻር ኤርትራ እዩ ነይሩ። ንኤርትራ ከመይ ጌርካ ተዳኽማ፣ ከመይ ጌርካ ሶቨሬኒቲ ናታ ተብሎ እዩ ነይሩ። እዚ እዩ ነይሩ። ሶ ነዚ ንክግበር ድማ እተን ሓይልታት ናይ ኣውሮጳዊ ሕብረት በልዮ፣ ናይ ኣሜሪካ በልዮ ዘይተኣደነ ሓገዝ እዮም ሂቦም። ሶ ሕጂ ነዚኦም ብኸመይ ትገልጾም? እቲ ዝበልኩ ሳልሳይ ጀነሬሽን ናህና ድማ እሱ እዩ ኣብቲ ኲናት ተኻፊሉ። ሶ ነዚ ከ እንታይ ኣበርክቶ ክትገብረሉ ኣለካ፣ ክትፅሕፈሉ ኣለካ ማለት እዩ። ሶ እዛ መፅሓፍ እዚኣ ሕጂ ተለዉ እየ። እቲ ናባና ዝተመዘዘ ሴፍ፣ 80 ናይ ዓመት ዝተመዘዘ ሴፍ ክንሰብሮ ኣይንኽእልን ኢና። ናይ ሕቡራት መንግስታት ኣሜሪካ ሴፍ ክንሰብሮ ኣይከኣልናን፣ ኣይንኽእልን ኢና፣ ዓቕሚ የብልናን። ግን ለዊና ኣለና። እታ መልወይቲ ድማ እቲ መሳርሒ ናቱ ዝነበረ ወይ ብዓባያ እታ መሳርሒት ናቱ ዝነበረት በቲ ሓደ ወገን እንድሕር ደኣ ወሲድና ብርኪ ዘይብላ ኮይና እያ ተሪፋ። ብርኪ ተዝነብራ ንሕና ኮይና ኣይምሓገዝናያን ነርና፣ ኣይምኣተናያን ነርና። ባዕላ ጉዳያ ምገበረት ነይራ፣ ባዕላ ዕዮ ገዛኣ መጻፈፈት ነይራ። ዕዮ ገዛኣ ከተጻፍፍ ኣይከኣለትን፣ ንሕና ከይድና ኣጻፊፍናላ ኣለና። ዝፈተወ ይፍተዎ፣ ዝጸልኣ የጽልኣዮ። ኣጻፊፍናላ ኣለና። ስለዚ ነዚ ከነጻፍፈላ ከለና ዝፈልጡ ሓይልታት ከ ኣለዉ። እዞም ሓይልታት እንታይ እዮም ገይሮም? ሲኣይኤ እንታይ ይገብር ነይሩ? ናው ስኢሉ ርእየና ማለት ድዩ? ኣይመስለንን። ስለዚ እዚኣ ሴፍ እዚኣ ለዊናያ ኣለና። ከምዘይትዕረ ጌርና፣ ትኽ ከምዘይትብል ጌርና። ምናልባት በዚ ሎም ንሰምዖ ኣለና፣ ገለ ሃጠው ቀጠው ንሰምዕ ንህሉ ከና፣ እታ ሴፍ ዘላ ዝመስሎም ሰባት ክህልዉ ይኽእሉ ኮይኖም ኣብዚ ጎረቤትና። እታ ሴፍ ግን የብሎምን ሕጂ። ኣብቂዓ። ተለውያ። ስለዚ ዝተለውየ ሴፍ ኢልና ሓንቲ መፅሓፍ ኣቢልና ኣለና። እዛ መፅሓፍ እዚኣ ሕጂ ዝመፅእ ዘሎ ወርሒ ክትምረቕ እያ ኣብ መድረኽ። ካብ ዝመፅእ ዘሎ ወርሒ ድማ ኣብ መሸጣ ክትቀርብ እያ። ኣብዚ ኣብ በዓል ኣውሮጳ ግን ፅቡቕ መሸጣ ረኺባ። ኖ፣ ኣበይ እያ ተዘርጊሓ ዘላ? ኣብ ኩሉ ተዘርጊሓ ኣላ። ብሃርድ ኮፒ? እዋ፣ ብሃርድ ኮፒ፣ ሶፍት ኮፒ የለን። ሃርድ ኮፒ እያ ተዘርጊሓ ዘላ። ምናልባት ንእግረ መንገድኻ ዘይፈለጠ ሰብ እንድሕር ኣሎ፣ እስኪ ክፈልጥ ኢለ እየ፣ ትርከበሉ ቦታታት። ኣብ ኣውሮጳ፣ እዋ፣ ኣብ ኣውሮጳ በዓል ኣብ ጀርመን ኣላ፣ ኣድራሻ እንድሕር ደልዮም እውን ክረኽብዋ ክእሉ እዮም። ቴሌፎን ኣብቲ ዲስፕለይ ክትገብርሎም ትኽእል ኢኺ። ኣብቲ ዲስፕለይ ካብኡ ደው ኢሎም ካብ ጀርመን ክገዝእዋ ይኽእሉ እዮም። እንተ ናብዚ ግን ዝመፅእ ዘሎ ነዚ ህዝቢ፣ ነቲ መንእሰይ፣ እዛ መፅሓፍ ክትመፅኦ እያ። መቐፀልታ ናይታ እሱ ባዕሉ ዘንበባ ዘድነቓ መፅሓፍ፣ ሰላይት ኣብ መቐለ ናታ መቐፀልታ እያ። ኦኬ። እሞ ክንውድእ ኢና ሕጂ፣ ናይ ብሓቂ ኢና ክንውድእ። ክንውድእ እንዳበልና ክንደይ ቀፂልና ኢና። ሓንቲ ናይ መጨረሻ ሕቶ ጥራይ እያ ደላትኒ። ሕጂ ክትዛረብ እንከለኻ ገሪሙኒ እንድየ ክርእየካ ፀኒሐ። እቲ ኣፕሮችካ፣ እቲ ኣበሃህላኻ ገለሲ፣ ሰባት ርድኢታት ክህልዎ ከም ዜጋ ኣብ ኩነታት ሃገርካ ንባብ ክህልወካ፣ ናትካ ርድኢት ክህልወካ፣ ናትካ ትዕዝብቲ ክህልወካ ግድነት እዩ። ከም ኩሉ ኤርትራዊ ማለት እዩ። ኣብኡ ኣለኻ፣ እሱ እዩ እቲ ናብራ፣ ገለ ብዙሕ ነገር። እዚ ክትብሎ ዝጸናሕካ ግን ብሙሉእ ሰርተይኒቲ ብዘይካ እዚኣ ዝብላ ዘሎ ሓቂ የለን ዝብል ቶን ጸኒሕዎ እዩ። ሕጂ ኣሓሊፉ ሓበሬታ ዝበካ ሰብ ኣለካ ድዩ? የለን። የብልካ። ኩሎም ናተይ እዮም እዚኦም። ኩሎም ናተይ እዮም። እንታይ እዩ፣ እታ ዓንቶ ኣምፂእኸያ ነርኪ እኳ ንኺ። ሕጂ ንባብካ ከመይ እዩ? ኩላና ነናህና ንባብ እዩ ዘለና። ነገራት ከመይ ንሪኦም? እቶም ሲናሪዮታት ብኸመይ ኢና ንሪኦም? እቶም ሲናሪዮታት ባዕልና ነከፋፍሎም ንኽእል። ኣነ ሕጂ ምስ ነብሰይ እየ ክዛረብ ዝውዕል ሙሉእ መዓልቲ። ዝኾነ ጽሑፍ እንድሕር ደኣ ወፂኡ፣ ዝኾነ መግለፂ እንድሕር ደኣ ወፂኡ፣ ምስ ነብሰይ፣ ምስ ማንም ሰብ ዲስካስ ኣይገብርን እየ። ከምዚ ዘተ ገለ ኣይክእሎን ኣይፈቱን እየ ከማን መብዛሕትኡ ግዜ። እንታይ እዩ፣ ናተይ ንባብ ክገብር እደሊ። ብዛዕባ እቲ ጉዳያትስ ከመይ ኢኻ ትሪኦ ንስኻ? ኦኬ? ነቲ ዝሪኦ እየ ኣነ ዝጽሕፍ። ነቲ ዝሪኦ ኣብ መጽሓፍ ኣስፍሮ። እቲ ምሳይ ዝሰማማዕ ክሰማማዕ እዩ ናብኡ፣ እቲ ዘይሰማማዕ ከዓ ኣይክሰማማዕን እዩ። እቲ ዘይሰማማዕ ከዓ ክነግረኒ ክኽእል ኣለዎ። ንሪኦም ኢና። ከምዚ ሕጂ ምሳለስ ንኣብነት እሞ ንውሰዶ፣ ዑደት ፕሬዚደንት ኢሳያስ ናብ ደገ እሞ ንውሰዶ ኢና። ብኸመይ ትሪኦ ኢልካ ንሓደ ሰብ እንድሕር ሓቲትካዮ፣ ገለ ሒዙሉ ክመጽእ ዝደለየ ሰብ ነይሩ ክኸውን ይኽእል ይኸውን። ቦርሳ ሳምሶናይት መሊኡ ሒዙሉ ክመጽእ ዝደለየ ሰብ፣ እቲ ትሕዝትኡ ግን ዓቢ ምዃኑ ኣይርድኦን እዩ ዘሎ። ክንይኡ ዝኸይድ ምዃኑ ኣይተረድኦን ኣሎ። እቲ ኣቀባብላ ሴረሞኒ ኣይኮነን። እቶም ትሕዝቶ ከመይ ኢልና ኢና ንሕና፣ ኣብ ምንታይ ኢና ጸኒሕና እሞኒ? ኣብ ሓደ ካብዚኣ ከይድና ኣብ ዱባይ ዘይቲ ክንገዝእ ደድሕሬና ዝጎዩ ዝነበሩሉ ግዜ ኢና ነርና ንሕና። ነዛ ንሰራዊትና ንክንቅልቦ ማለት እዩ። ነዛ ንሰራዊትና ዓደስ ክነምፃሉ ሲ ዓደስ ከይትህቦም እናተባሃለ ዝዝረበሉ ዝነበረ ህይወት ኢና ሓሊፍና ንሕና። ካብቲ ህይወት እቲ ሓሊፍናስ ኣበይ ህይወት በፂሕና ኣለና? ንግደፎ እቲ ፖለቲካዊ ትሕዝቱ። ፖለቲካዊ ትሕዝቱ ገዲፍካስ ካበይ ናበይ ኢና መፂና ዘለና? ትማሊ እንታይ ገብሩና ነይሮም? እንታይ ገይሮም ዓፂዮምና ነይሮም? ሕጂ ኸ እንታይ ኣለና? እቲ ንኸምኡ ዝገብር ዝነበረ ከ እንታይ ዓይነት ዓቕሚ ነይርዎ? ህወሓት ቀሊል ዓቕሚ ነበሩ ናብ ደገ ክትሪኦ ከለኻ። ሶ ሕጂ ንሕና እዚ ዓመት እዚ ዲፕሎማሲ ናህና ርኢና። ነውፂ ፈጢሩ ናብ ዓለም። እቲ ነውፂ ፈጢርዎ ዘሎ ቀሊል ነውፂ ኣይኮነን። ንኩለን እዩ ኣሰናቢድወን። ንኣሜሪካ ብዝዓበየ ኣሰናቢድዋ ኣሎ። ምክንያቱ ከምኡ ሓሰቦም ብከምኡ ዓይነት መልክዕ ናብ ቻይና ክንከይድ፣ ብከምኡ ዓይነት መልክዕ ናብ ሩስያ ክንከይድ፣ ብከምኡ መልክዕ ናብ ደቡብ ኣፍሪቃ ናብ ኬንያን ክንከይድ ተሓሲቡ ይፈልጥ እዩ። እንታይ ኢና ጌርና ይመስለኪ? ሴርናዮ ብሓፂሩ። እቲ ሒዞሞ ዝነበሩ ሴፍ ተለውዩ። ዋላ ክገብሩ ተደለዩ ክገብሩ ኣይከኣሉን ሕጂ። ኣይክእሉን እዮም ከዓ ሕጂ። ምክንያቱ ኦልሬዲ ወፂና፣ በጢስናዮ ወፂና ኣለና። ብሓይልና ወፂና ኣለና። ብሓይልና። ኦኬ? ሶ እንታይ ክብል ደልየ? ንባብና ኣብቲ ንሪኦ ናይ ገዛእ ንስና ንባብ ይሃልወና። ኢልና ሰብ ደይኮንና ክንኣምን ዘለና ባዕልና ናህና ይሃልወና። ዋላ ጌጋ ይኹን ናህና፣ ነቲ ጌጋ ናህና ክንእርሞ ንኽእል ኢና። ካልእ ሰብ ዝመሃረና ጌጋ ግን ንኽንእርሞ ንፅገም ኢና። ምክንያቱ ሓቂ ጌርና ስለ ንቕበሎ። ምክንያቱ ወዲ ሰብ መብዛሕትኡ ግዜ እንታይ እዩ? ኣሉታዊ ዝኾነ ነገር እዩ ቀልጢፉ ዝቕበሎ። እወታዊ ነገር ቀልጢፉ ይቕበሎ። ፅርግያ ኣብ ዓዲ ክስቶ ትስራሕ ኣላ እንድሕር ደኣ ኢለዮም፣ ያ፣ ኣንታ ኣብ ትረስታይ እኮ ከምዚ ተገይሩ እዩ እንተ ኢለዮም፣ ነታ ኣብ ከምዚ ተገይሩ ንዓ ክሰምዕ ደሊ፣ ነታ ፅርግያ ክሰምዓ ኣይደልን እዩ። እታ ፅርግያ ግን ንሓደ ሕብረተሰብ፣ ንሓደ እታ ዓዲ ፅርግያ ምስ ኣተዋ ግን እንታይ ዓይነት ህይወት ትተክል ኣላ እታ ዓዲ እሞ ንሕሰቦ ኢና። ማይ ክኣትዋ ከሎ፣ ልቺ ክኣትዋ ከሎ፣ ትምህርቲ ክኣትዋ ከሎ፣ ፅርግያ ክኣትዋ ከሎ እሞ ርእያ ከመይ ጌራ ትቕየር ከም ዘላ ብዛዕባ ዝዛረብ ሰብ ግን ኣይትረክብን ኢኻ። ብዛዕባ እንታይ ክዛረብ? ብዛዕባ እቲ ኣሉታዊ ዝኾነ ነገራት። ስለዚ ንባብና ኣነ ናተይ ከም ፀጋይ ናተይ ንባብ እዩ። ብናተይ ንባብ ከዓ ይኸይድ። እዚ ሓበሬታ ዝህበካ ገለ ገለ ኣይትሕሰቦ። ዝህበካ ከዓ ኣይትረክብን ኢኻ። ብወዝቦ ክዛረብ ይኽእል ይኸውን፣ ነቲ ወዝቢ ተዛረቡ ክሰምዖ ትኽእል ኢኻ። ብከምዚ ኢንስቲቱሽናል ዝኾነ ሓበሬታ ናይ ምሃብ ግን የለን። እሞ የቐነለይ ኢንጂነር፣ ስለቲ ኪኖ መፅሓፍትኻ እውን ዘለካ ሓሳባት ኣብዚ ከነልዕሎ ዝፀናሕና ነገራት ክፍት ኢልካ ስለ ዘዕለልካኒ የቐነለይ። ምሳኻ ዝሰማማዕ፣ ምሳኻ ዘይሰማማዕ ኩሉ ሰብ ርእይቶ ክፅሕፈልካ ተስፋ ይገብር። ደጊመ thank you። የቐነለይ ከዓ ንዓይ ነዚ ክብረት እዚኣ ዝሃብኩምና እያ። ኦኬ። ክብረት ሃበለይ ኣነ። Thank you። ምስ ኢንጂነር ዝፀንሓን ዕላል ኣብዚ ተዛዚሙ ኣሎ። ኣብ ዕላልና ሓድሽ ሓሳባት ረኺብኩም፣ ንመፅሓፍቱ በቲ ዝጥምቶ ኩርናዕ ክትላለይዎ ክኢልኩም ክትኮኑን ካልእ ሓበሬታታት ረኺብኩም ክትኮኑን ተስፋ እገብር። ንኢንጂነር ኣብዚ ዝፀንሐ ዕላል ዘለኩም ሓሳባት፣ ርእይቶታት ኣብ ቦታ ርእይቶ ክትገድፍሉ ከዓ ብትሕትና ይሓተኩም። Thank you።